ሻሎም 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 ቤተሰብ እግዚአብሔር አምላኽ ከመይ ሓዲርኩም ውዒልኩም ሓውኹም ሰላሕ ዲኔ ካብ ንክርስቶስ ዝገልፅ ትውልዲ ዓለምለኻዊ ቤተ ክርስቲያን ሎሚ ሕፅር ድበለት መልእኽቲ ስለ ደላትኒ ሓበሬታ ስለ ደለና ይኣትዩ ዘለኹ ክብሪ ንእግዚኣብሔር ኣምላኽ ይኹን። ከምቲ ኩልኹም እትፈልጥዎ ኩሉ ግዜ ናይ ቸርችና ፕሮግራም ዓርብን ቀዳምን ይደሎ። እግዚኣብሔር ኣምላኽ ስሙ ይባርኽ። ሕጂ ግን ቁርብተይ ፍልይ ድበለ ጉዳይ ስለ ዘሎ ቅድሜና ብዛዕባ ቁርብ ሓበሬታ ንክበኩም ኢለ ኢሎ ማለት እየ። ኣጋጣሚቲ ንቸርች ንጥቀመሉ ሎካል ምዝጋጢሙ ዘሎ ኩነታት ንዝተወሰነ ግዜ ኣይክትጥቀምሉን ይኹም ስለ ዝበሉና ኣቅድሚና ዘሎ ግዜ ናይ ቸርች ግዜ ኣይክህልወናኒ ማለት እዩ። ንክንደይ ግዜ ምዃኑ ኣይነገሩናን ዘለዉ። ከም ፈቓድ እግዚኣብሔር ግን ኣብቲ ዝኸፈቱልና ግዜ ሓበሬታ ክንህበኩም ኢና። ካልእ መገዲ ክንጥቀምተ ኣለና ድማ ተመሊስና ኣቲና ክንሕብረኩም ኢና። ሕጂ ግን በዚ ምክንያት እዚ ቸርች ንግዜኡ ስለ ዓፂዮምና ዘለዉ ኣብ ቅድሜና ዘሎ ግዜ ናይ ቸርች ፕሮግራም ኣይክህልወናን እዩ። ኣብዚ ዩቱብ ንሰዶ መንገዲ ተኻፈሉ ኢኹም። ኣብ ገዛ ድማ ሕብረት ክትገብሩ ምስ ትኽእሉ ሰባት ከዓ ሕብረት ግበሩ። እግዚኣብሔር ብነገር ኩሉ ምስ ኩልና እዩ። እግዚኣብሔር ንኩሉ ነገር ንሰናይ ምሳና ስለ ዘሎ እዚ ጉዳይ እዚ ድማ ኣብ ሓፂር ግዜ ለውጡ ስለ ዝግበሮ ተመሊስና ድማ ሓድሽ ሓበሬታ ሒዝናልኩም ክንመፅ ኢና። እግዚኣብሔር ኣዚዙ ይባርኽኩም። ሰላም ኣምላኽ ምስ ኩልኹም እዩ። ተባርኹ። ሻሎም።